ኢየሱስ ጎይታ እዩ። ብቐጥታ ናብቲ ሳማራይዝ ምግባር ክኣቱ እየ። ናይ ሎም መዓልቲ ባይብል ስታዲና ማርቆስ 14 ካብ 27 ክሳብ 51 እዩ። ብጣዕሚ ደስ ዝብል ክፍሊ እዩ። ብዙሕ ነገር ከዓ ተማሂረሉ ኣለኹ፣ ከምዚ ንስኻትኩም ዝተማሃርኩምሉ ማለት እዩ። ካብ 27 ክሳብ 31 ከንብብ እሞ ካብኡ ክጅምር እየ። ኢየሱስ ጎይታ እዩ። የሱስ ድማ ነቲ ጓሳ እቐትሎ፣ እተን ኣባጊዕ ኸኣ ፋሕ ይብላ፣ ጽሑፍ እዩ እሞ ዝብል ኣስምሩሉ። በዛ ለይቲ እዚኣ ኩልኹም ብኣይ ክትዕንቀፉ ኢኹም፣ ምስ ተንሳእኹ ግና ናብ ገሊላ ክቕድመኩም እየ በሎም። ጴጥሮስ ድማ ኩሎም እንተ ተዓንቀፉ እኳ ኣነስ ኣይዕንቀፍን እየ በሎ። የሱስ ድማ ሎሚ በዛ ለይቲ እዚኣ ደርሆ ክልተ ሳዕ ከይነቀወ ሰለስተ ሳዕ ክትክሕደኒ ኢኻ ኢለ ብሓቂ እብለካ ኣለኹ በሎ። ሽዑ ንሱ ምሳኻ ንምሟት እኳ እንተኾነ እኳ ከቶ ኣይክሕደካን እየ ኢሉ ኣዝዩ ኣጽኒዑ ተዛረበ። ኩሎም እውን ደድሕር ጴጥሮስ ከምኡ በሉ ይብለና ማለት እዩ። ከምቲ ኩላትኩም ክትጠቕስዎ ዝጸናሕኩም ደስ ዝብል እዩ። ዋላ ካብ 26 ጀሚርኩም ካልኦት ብጣዕሚ ደስ ኢሉኒ። ምኽንያቱም ካብኡ ምጅማርናሲ ነቲ ቀጺሉ ዘሎ ነገር ከም ዝብርትዕ ገብሮ ማለት እዩ። ኢየሱስ ጎይታ እዩ። ኣብ ዝሓለፈ ሰሙን የሱስን ደቀ መዛሙርቱን መዝሙር ምስጋና ዘሚሮም ናብ ደብረ ዘይት ከም ዝደየቡ ርኢና ኢና፣ ጠጠው ኣቢልና ነርና። እዚ ክፍሊ እዚ ኣዝዩ ዘደነቐኒ ንዓይ ማለት እዩ። የሱስ ናብ ስቓይ ይኸይድ ከም ዘሎ እናፈለጠ፣ ደቀ መዛሙርቱ ድማ ሓደ ካብኦም ንየሱስ ኣሕሊፉ ከም ዝህቦ ተነጊርዎም፣ ኩሎም ኣብ ሓዘን ከለዉ እዮም መዝሙር ምስጋና ዘሚሮም፣ ከምቲ ኣብ ዝሓለፈ ዘጽናዕናዮ ማለት እዩ። መዝሙር ምስጋና እናዘመሩ ናብቲ ኢየሱስ ዝበሎም፣ እቲ ክኸውን እዩ ዝበሎም ነገር ዝፍጸመሉ ቦታ እዮም ተጓዒዞም ቅዱሳን። ሎሚ ንሪኦ ክፍሊ እቲ ኢየሱስ ክርስቶስ ክኸውን እዩ ዝበሎም ነገር ናብ ዝፍጸመሉ ቦታ እዮም ተጓዒዞም። ኢየሱስ ክርስቶስ ጎይታ እዩ። መዝሙር ምስጋና እናዘመሩ እቲ ዝኸውን ነገር ግን፣ እቲ ፍጻሜ ግን ኣዝዩ ዘሕዝን እዩ ቅዱሳነይ። ሎሚ ኣብ ነጽንዖ ክፍሊ ድማ እቲ ኢየሱስ ዝበሎ ኩሉ ተፈጻምነት ዝረኽበሉ ስፍራ እዩ ቅዱሳነይ። የሱስ ብይሁዳ ኣስቆርታዊ ተሓሊፉ ክወሃብ እዩ። ብተወሳኺ ድማ ከምቲ የሱስ ኣብ ቁጽሪ 27 ዝበሎ ኩሎም ብየሱስ ክዕንቀፉ እዮም። የሱስ እንታይ ኢሉ? ቁጽሪ 27፣ 28፣ የሱስ ድማ ነቲ ጓሳ እቐትሎ ኢሉ፣ እተን ኣባጊዕ ኸኣ ፋሕ ይብላ፣ ጽሑፍ እዩ እሞ በዛ ለይቲ እዚኣ ኩልኹም ብኣይ ክትዕንቀፉ ኢኹም፣ ምስ ተንሳእኹ ግና ናብ ገሊላ ክቕድመኩም እየ በሎም። ሰለስተ ነገራት ካብዛ ቁጽሪ 27፣ 28 ክንህዝ ዝደሊ ማለት እዩ። ነቲ ጓሳ እቐትሎ ዝብል ሓሳብን ጽሑፍ እዩ እሞ ዝብልን ምስ ተንሳእኹ ዝብል ቨሪ ኢምፖርታንት ዝኾኑ ቫይታል ዝኾኑ ቃላት ክንሕዘንሲ ኣገዳሲ ኮይኑ ይስምዓኒ ማለት እዩ። የሱስ ኣብዚ ክፍሊ ከም ብሓድሽ ንልቢ ደቀ መዛሙርቱ ዝሰብር ግን ከኣ ክኸውን ዘለዎ ነገር ክነግሮም ከሎ ኢና ንርኢ ቅዱሳነይ። የሱስ ኣብዚ ክፍሊ እዚ ቅዱሳነይ በቃ ንደቀ መዛሙርቱ ልቦም ዝሰብር ነገር ግን ከኣ ክኸውን ዘለዎም ነገር ዝነግሮም ዘሎ። የሱስ ኣብ ዮሃንስ 10:11 ብዛዕባ ማንነቱ ክዛረብ ከሎ እንታይ ኢሉ? እቲ ህያዋይ ጓሳ ኣነ እየ ኢሉ። እቲ ህያዋይ ጓሳ ህይወቱ በጃ ኣባጊዑ የሕልፍ ኢሉ ነይሩ ቅዱሳን፣ ብዛዕባ ማንነቱ ክዛረብ ከሎ። ህይወት እተን ዝጓስየን ኣባጊዕ ኣብቲ ዝጓስየን እዩ ዘሎ ቅዱሳነይ። ክንርስዕ የብልናን። ምኽንያቱ እተን ኣባጊዕ ብምርሒት እቲ ጓሳየን ዝወፃን ዝኣትዋን ስለ ዝኾና ማለት እዩ። ስለዚ ቀሊል ኣይኮነ። እቲ ጓሳ ተወቂዑ ማለት ሲ፣ ህይወት እተን ኣባጊዕ ሲ ኣብ ሓደጋ ወዲቑ ማለት እዩ። ድምፂ እቲ ናይ ጓስአን ጠፊኡ ማለት ፋሕ ብትን ኣትይዎም ማለት እዩ። ዋላ ኣብ መዝሙር 23 ካብ 1 ክሳብ 6 ክነንብብ ከለና ኣንቶ ኢየሩሳን ሓፍተይ ጥቕስ ኣቢላቶ ሓሊፋ ነይራ። እንታይ እዩ ዝገልጸልና? ኣብዚ ግብሪ እቲ ጓሳ ኢና ተገሊጹ ንሪኦ ማለት እዩ። ኣብ መዝሙር 23 ኩላህና ንዛረቦ እዩ። እግዚኣብሔር ጓሳየ እዩ ንብል ኢና። ዝጎድለኒ የብለይን፣ ኣብ ልሙዕ ሻኻ የውዕለኒ፣ ናብ ዝዓርፈሉ ማይ ይመርሓኒ። ሕጂ ስራሕ ናይቲ ጓሳ ዝዛረብ ዘሎ እዚ መዝሙር፣ ንሱ ንነፍሰይ የሕድኣ፣ ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ፣ በትርኻን ምርኩስካን የጸናንዓኒ፣ ንስኻ ምሳይ ኢኻ እሞ ሩባ ድነ ሞት እኳ እንተኸድኩ ክፉእ ኣይፈርሕን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኤይ ይጅርብብ ኣሎ። ብሓቂ ሳሕልን ምህረትካን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ ኢሉ። ኣብዚ ክፍሊ እዚ ቅዱሳነይ፣ ኣብዚ ሒዝናዮ ዘለና ክፍሊ፣ እዛ ዘንበብኩልኩም መዝሙር 23 እንታይ እዩ ዝዛረብ መሲልኩም? ጉስነት ኣምላኽ። ጸሓፍዎ እዮብ ሓወይ። ኣብዛ መዝሙር 23 ምኽንያት ኣለኒ ዝነግረኩም ዘለኹ። ስቕ ኢለ ኣይኮንኩን ዝነግረኩም ዘለኹ፣ ስቕ ኢለ ኣይኮንኩን ቃል ዘንብበልኩም ዘለኹ። ኣብዚ ክፍሊ እዚ ጉስነት ናይ ኣምላኽ ንርኢ ኣለና፣ ምርሒት ናይ ኣምላኽ ንርኢ ኣለና፣ ዘሕድእ ኣምላኽ ምዃኑ ንርኢ ኣለና፣ ዘጸናንዕ ኣምላኽ ምዃኑ ንርኢ ኣለና፣ ድፍረት ዝኸውን ኣምላኽ ምዃኑ ንርኢ ኣለና፣ ኣብ ቅድሚ ጸላእቲ መኣዲ ዝሰርዕ ኣምላኽ ምዃኑ ንርኢ ኣለና፣ ንርእሲ ብዘይቲ ዝለኪ ኣምላኽ ምዃኑ ንርኢ ኣለና፣ ጽዋኣና መሊኡ ከጀርብብ ዝገብር ኣምላኽ ምዃኑ ንመሃር ኣለና። ኣብ ቤቱ ድማ ብሳሕሉን ብምሕረቱን እናኸለለ ንዘለዓለም ዘንብር ኣምላኽ ምዃኑ ኢና ንርኢ ኣብዚ ኣብ መዝሙር 23 ካብ ቁጽሪ 1 ክሳብ 6 ማለት እዩ። ስለምንታይ ነዚ ኩሉ ክብል ዝደለኹ ምኽንያት ርዝነት ናይቲ ኢየሱስ ዝዛረቦ ዘሎ ቃል ከጉልሕ ስለ ዝደለኹ እየ ቅዱሳነይ። እቲ ርዝነት ናይ ኢየሱስ ዘረባ ብጣዕሚ ከጉልሕ። ኢማጅን፣ ነዚ ኩሉ ዝገብር መን እዩ? ደጊመ ከንብበልኩም እየ። ስራሕ ናይዚ ጓሳ፣ ስራሕ ናይቲ ጓሳ ተገሊጹልና ኣሎ ኣብዚ። እንታይ እዩ ዝገብር እቲ ጓሳ? ይጓስየን ነተን ኣባጊዕ፣ ይመርሐን፣ የሕድአን፣ የጸናንዕ፣ ድፍረት ይህብ፣ ኣብ ቅድሚ ጸላእቲ መኣዲ ይሰርዕ፣ ኩርዓት ይኾነን ማለት እዩ። እግዚኣብሔር ይመስገን፣ ኣሜን። እቲ ጓሳ ተወቂዑ ማለት ቅዱሳነይ፣ ህይወት እተን ኣባጊዕ ኣብ ሓደጋ ወዲቑ ማለት እዩ። እቲ ህይወቱ በጃ ኣባጊዑ ዘሕልፍ ሓቀኛ ጓሳ ባዕሉ ተወቂዑ ማለት እተን ኣባጊዕ ኣብ ኢድ ጸላኢ ወዲቐን ማለት እዩ። እቲ ጓሳ እዩ በብስመን እናጸውዐ ቀቅድሚኤን እናኸደ ነተን ኣባጊዕ ዝመርሐን። እተን ኣባጊዕ ብኹሉ ኣብቲ ጓሳኤን እየን ዝውከላ። ህይወተን እውን ኣብ ኢድ እቲ ጓሳኤን እዩ ዘሎ ቅዱሳነይ። ስለዚ እቲ ጓሳ ተወቂዑ ማለት ህይወት እተን ኣባጊዕ ኣብ ሓደጋ ወዲቑ ማለት እዩ። እተን ኣባጊዕ ድምፂ እቲ ጓሰአን ጠፊእወን ማለት ኩሉ ነገር ጠፊእወን ማለት እዩ። ምርሒት የለን። ስምዑኒ፣ ጓሰአን ተወቂዑ ማለት ምርሒት የለን፣ ህድኣት የለን፣ ምጽንናዕ የለን፣ ድፍረት የለን። ስለዚ እዩ ኸዓ ኢየሱስ ሎሚ ኩልኹም ብኣይ ክትዕንቀፉ ኢኹም ዝበሎም ቅዱሳነይ። ሰሚዕኹም ኣለኹም? ኢየሱስ ክርስቶስ እቲ ጓሳ ኣባጊዕ፣ እቲ ሓቀኛ ጓሳ፣ እቲ ህይወቱ በጃ ኣባጊዑ ኣሕሊፉ ዝህብ፣ ሕጂ እውን ህይወቱ እኮ በጃ እተን ኣባጊዑ እኮ እዩ ኣሕሊፉ ዝህብ። ንሱ ተወቂዑ ማለት ምርሒት ዝበሃል የለን፣ ህድኣት ዝበሃል የለን፣ ምጽንናዕ ዝበሃል የለን፣ ድፍረት ዝበሃል የለን። ስለዚ ኢኻ ኢየሱስ ክርስቶስ ሎሚ ኩልኹም ኣነ ምስ ተወቃዕኹ ብኣይ ክትዕንቀፉ ኢኹም ዝበሎ። ኢየሱስ ኣብዚ ሓደ ዘይቅየር ሕጊ ወይ ድማ ፕሪንስፕል እዩ ዝነግሮም ዘሎ ቅዱሳነይ። እንታይ ክብል ደለየ እየ? ኢየሱስ እቶም ሰዓብቱ ሓዲጎሞ ክኸዱ፣ ስምዑኒ፣ እቶም ሰዓብቲ ኢየሱስ ሓዲጎሞ ክኸዱ ድሌት ስለ ዘለዎም ኣይኮነን ኩሎም ሓዲጎሞ ዝኸዱ ዘለዉ። እዚ ክርዳእና ኣለዎ ቅዱሳነይ። ሓደ ዘይቅየር ሕጊ ኣሎ። እቲ ጓሳ ተወቂዑ ማለት፣ ስምዑኒ ጽቡቅ ጌርኩም፣ እቲ ጓሳ ተወቂዑ ማለት እተን ኣባጊዕ ኣብ ሓደጋ ወዲቐን ማለት እዩ። ህይወተን ከድሕናሉ ዝኽእላ መንገዲ እንኮ ሓደ ጥራይ እዩ። በቃ ንሱ ኸ እንታይ? ምሕዳም እዩ። ነቲ ኢየሱስ ዝተዛረቦ እንድሕር ዳ ብደቂቕ ኣንቢብናዮ ቅዱሳነይ፣ እቲ ዘረባ ኢየሱስ ሕጊ እዩ፣ ጽሑፍ እዩ። ስለዚ ዝኸውንን ክኸውንን ዘለዎ ነገር እዩ ዝነግሮም ዘሎ። የሱስ እንታይ ኢሉ? የሱስ ድማ ነቲ ጓሳ እቐትሎ፣ እተን ኣባጊዕ ኸኣ ፋሕ ይብላ። ጽሑፍ እዩ እሞ በዛ ለይቲ እዚኣ ኩልኻትኩም ክትዕንቀፉ ኢኹም ኢሉ። ኣብዚ ብተወሳኺ ክንፈልጦ ዘለና ነገር እንታይ እዩ? ስለምንታይ ነቲ ጓሳ ምቕታል ኣድለየ ዝብል ሕቶ እዩ ክንሓትት ዘለና። ዋይ ኣንቶ ህያብ ኣምላኽ ወይ ሃብቶማ ገሊጾሞ ነይሮም ማለት እዩ። ዋይ ስለምንታይ ነቲ ጓሳ ምቕታል ኣድለየ ዝብል ሕቶ ክንሓትት ኣለና። እቲ ቀንዲ ዕላማ እንታይ እዩ? ነቲ ጓሳ ወቂዕኻ ነተን ንሱ ዝጓሴን ኣባጊዕ ፋሕ ንምባል እዩ። ሪኢኹም ኣለኹም፣ ጓሳ ተወቂዑ ማለት እተን ኣባጊዕ ብሓንሳብ ተኣኪበን ይኸዳ ማለት ኣይኮነን። ዝእክብ ተዘየሎ ፋሕ ብትን እዩ ዝኣቱ። ቅዱሳን፣ ዝእክብ የድሊ እዩ፣ ዝጓሲ የድሊ እዩ፣ ዝመርሕ የድሊ እዩ። እቲ ጓሳ ተወቂዑ ማለት ሕላውነት ናይተን ኣባጊዕ ኣኽቲሙ ማለት እዩ። ቅዱሳነይ፣ ነቲ ጓሳ ምቕታል ዝተደልየሉ ምኽንያት እምበኣር ነተን ተኣኪበን ዘለዋ ኣባጊዕ ፋሕ ንምባል እዩ። እተን ኣባጊዕ ብዘይ ጓሳይ ብህይወት ናይ ምጽናሕ ተኽእሎታት ኣዝዩ ውሑድ ስለ ዝኾነ ማለት እዩ። እቲ ዘሐጉሰኒ ግን፣ ኣብዚ ክፍሊ እዚ ዘሐጉሰኒ እንታይ እዩ? እዚ ናትና ጓሳ ሞይቱ ዝተርፍ ጓሳ ኣይኮነን። ዘለዓለማዊ ጓሳ ብምዃኑ ብጣዕሚ ይሕጎስ። ዘለዓለማዊ ጓሳ ብምዃኑ ደስ ዝብለኒ። ሞይቱ ዝተርፍ ጓሳ ዘይምዃኑ ብጣዕሚ የሐጉሰኒ ማለት እዩ። ስለዚ ኸዓ ኢየሱስ ንጊዜኡ ነቲ ኣብ ልዕለይ ዝፍጸም ፍጻሜታት ርኢኹም ፋሕ ክትብሉ ኢኹም፣ ግን መሊሰ ኸዓ ክህበኩም እየ ኢሉ ገና እቲ ዝበሎም ነገር ከይተፈጸመ ከሎ ናይ ተስፋ ቃል ክህቦም ከሎ ንርኢ ማለት እዩ። እንታይ ኢልዎም? ፋሕ ምባልኩም ዘይተርፍ እዩ፣ ግን እቲ ክኸውን ዘለዎ ነገር ድሕሪ ምዃኑ ግን መሊስና ክንራኸብ ኢና ክብሎም ከሎ ኢና ንርኢ። ኣብ ቁጽሪ 28 እንታይ ኢልዎም? ምስ ተንሳእኹ ግና ናብ ገሊላ እንታይ ክገብረኩም ኢሉ? ክቕድመኩም እየ በሎ። ኣሜን። ኣብዚ መቓብር ከይትደልዩኒ ቀዲመ ክጸንሓኩም እየ ኢልዎም። እግዚኣብሔር ሽሙ ይባረክ። ደቀ መዛሙርቱ ግና ዘረባ ኢየሱስ ብዙሕ ዘቕለብሉ ኣይመስልን እዩ። ምኽንያቱም ካብቶም ደቀ መዛሙርቱ ጴጥሮስ እንታይ ኢልዎ ቅዱሳነይ? ጴጥሮስ ድማ ኩላቶም እንተተዓንቀፉ እኳ ኣነስ ኣይዕንቀፍን እየ በሎ። የሱስ ድማ ሎሚ በዛ ለይቲ እዚኣ ደርሆ ክልተ ሳዕ ከይነቀወ፣ ክልተ ሳዕ ከይነቀወ ንስኻ ግን ሰለስተ ግዜ ክትክሕደኒ ኢኻ ኢልዎ። ሽዑ ንሱ ምሳኻ ንሙማት እኳ እንተኾነ እኳ ከቶ ኣይክሕደካን ኢሉ ኣዝዩ ኣጽኒዑ ተዛረበ። ኩሎም እውን ከምኡ በሉ ይብለና። ከምቲ ኣብ ላዕሊ ክብሎ ዝጸናሕኩ የሱስ ዝኸውንን ክኸውንን ዘለዎ ነገር እዩ ነጊርዎም ቅዱሳነይ። የሱስ ክኸውን እዩ ክፍጸም እዩ እንዳበሎም፣ ካብ ጴጥሮስ ጀሚርካ ኩሎም እቲ ዝበልካዮ ከም ዘይፍጸም ክነረጋግጸልካ ኢና ኢሎሞ ማለት እዩ ንየሱስ። እዚ ክብሉ ከለዉ ማለቶም ከም ዝኾነ ክንፈልጥ ኣሎና። ጌጋ ናይ ጴጥሮስ ኮነ ናይቶም ካልኦት ደቀ መዛሙርቲ ሓደ እዩ። ንሱ ኸ እንታይ እዩ? ነቲ የሱስ ክኸውን እዩ ዝበሎም ነገር ውሕጥ ከብልዋን ንኣምላኽ ጸጋ ክህቦም ክጽልዩ ጥራይ ነይርዎም ቅዱሳነይ። እንድሕር ጎይታ ክኸውን እዩ እንድሕር ኢሉካ ክጽሊ ጥራይ እዩ ዘለካ። በቃ እግዚኣብሔር ጸጋ ከብዝሓልካ እቲ ዝበሎ ነገር ሕጂ በቃ ፋሕ ክትብሉ ኢኹም ክብል ከሎ የሱስ እዩ ተዛራባይ። ክኸውን እዩ፣ ብርግጽ ከም ዝኸውን ኢልዎም እዩ። ግን ክቕበልዎ ኣይኮነሎምን። ብዝኾነ ንየሱስ ከሐጉሱ ድዮም፣ በቃ ማለቶም ኮይኑ ተዛሪቦም ማለት እዩ። የሱስ ግን ብዙሕ ክካታዕ ኣይንርእየና። በል እዚ በቃ ከም ዝኸውን ክትርእዮ ኢኻ፣ ኣብ ልዕሌኻ ምስ ተፈጸመ እቲ ዝበልክዎ ከም ዝኾነ ክትፈልጥ ኢኻ ኢልዎ። ዋላ ሓንቲ ክገብር ኣይክእልን እዩ ካብዚ ላዕሊ። የሱስ ካብ ትንቢት ዘካርያስ 13:17 ዘሎ ጠቒሱ እዩ ኣብ ቁጽሪ 27 ተዛሪቡ። ወሰይፊ ኣንጻር ጓሳይን ኣንጻር እቲ ብጻይ ዝኾነ ሰብ ተንስእ፣ ነቲ ጓሳ ውቕዓዮ፣ እተን ኣባጊዕኻ ፋሕ ክብላ እየን፣ ኢደይ ድማ ኣንጻርቶም ንኣሽቱ ክመልስ እየ ይብል ጎይታ ሰራዊት። እዚ ማለት እንታይ እዩ? ክኸውን ዘለዎ ነገር እዩ ማለት እዩ ቅዱሳነይ። የሱስ ኣብ ማቴዎስ 5:17 ከምዚ ኢሉ ኣሎ፣ ንሕጊ ኮነ ወይስ ንነቢያት ክፍጽሞም እምበር ክስዕሮም ዝመጻኹ ከይመስለኩም ኢሉ። እዚ ድማ እቲ ቀንዲ ካብ ሰማይ ዙፋኑ ሓዲጉ ክመጽእ ካብ ዝገበሮ ኣብኡ ዓቢ ኣጀንድኡ ስለ ዝኾነ ናይ ግድን ክፍጸም ኣለዎ ቅዱሳነይ። የሱስ ህይወቱ በጃ ሓጢኣትና ክውፊ ናይ ኣቦ ፍቓድ እዩ። ስለ ዝኾነ ኸኣ ክኸውን ብግዲ እዩ። ስለዚ ኸኣ የሱስ ነቲ ኣይከውንን እዩ ኣይክፍጸምን እዩ ዝብል ዝነበረ ክኸውን ከም ዝኾነ ምስ ምልክቱ ዝነገሮ ንጴጥሮስ ማለት እዩ። መጽሓፍ ቅዱስና ኣብ ዝተፈላለየ ክፍሊ ኣንቶይም ሃብቶማ ጠቒሱልና ነይሩ። ፍቓድ ኣቦ ኣብ ህይወት የሱስ በቃ እንታይ እንታይ ምዃኑ ይነግረና እዩ። ፍቓድ ኣቦ ኣብ ህይወት የሱስ ይፍጸም ከም ዘሎ ኣብ ዝተፈላለየ ክፍሊ ናይ መጽሓፍ ቅዱስና ንረክብ ኢና። ገለ ካብኡ እንድሕር ደሊና፣ ኣብ ትንቢት ኢሳያስ 53 ቁጽሪ 4፣ ቁጽሪ 6፣ ቁጽሪ 10 ከይድና እንተንቢብና፣ ፍቓድ ኣቦ ኣብ ኢየሱስ እንታይ ምዃኑ ይነግረና እዩ። ብሓቂ ንሱ ንሕማምና ጾረ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ግን ከም እተወቕዐ፣ ብእግዚኣብሔር ከም እተቐዝፈ፣ ከም እተዋረደ ጌርና ኣቋጸርናዮ። ኩላትና ከም ኣባጊዕ ተባረርና፣ ነፍሲ ወከፍና ነናብ መንገዱ ዘንበለ። እግዚኣብሔር ከኣ ኣበሳ ኩላትና ኣብኡ ኣውደቆ። እግዚኣብሔር ግና ብመከራ ከሕምሽሾ ፈተወ እዩ ዝብለና። እግዚኣብሔር ፈትዩ እዩ ነዚ ነገር እዚ ዝገብሮ ዘሎ። ነፍሱ ንመስዋዕቲ ሓጢኣት ምስ ወፈያ፣ ዘርኢ ክርኢ መዓልታቱ ከንውሕ እዩ። ፍቓድ እግዚኣብሔር ከኣ ኣብ ኢዱ ክሰልጥ ይብል። እግዚኣብሔር ይመስገን። ናይ ኣቦ ፍቓድ እዩ ኢየሱስ ክርስቶስ በዚ መንገዲ ክሓልፍ ማለት እዩ። ኢየሱስ ክርስቶስ ባዕሉ ኣብ ማርቆስ 10:45 እውን ከምኡ ኢሉ ኣሎ። ወዲ ሰብ ድማ ከገልግል ህይወቱን በጃ ብዙሓት ክህብ እምበር ከገልግልዎ ኣይመፀን ኢሉ። ወዲ ሰብ በቃ ከገልግል ህይወቱ በጃ ብዙሓት ክህብ እምበር ከገልግል ኢሉ ኣይመፀን በሎም ይብለና ኣብ ማርቆስ 10:45። እንታይ ኢሉ ኣብ ሉቃስ 22:22 ድማ ወዲ ሰብ ከምቲ ተመደበሉ ይኸይድ ኢሉ። ነቲ ወዲ ሰብ ብኡ ዝተሓዝ ሰብኣይ ግና ወይሉ ኢሉ። ማለት ኢየሱስ ክርስቶስ ከምቲ ዝተጻሕፈሉ ኮይኑ እዩ ዝኸይድ ዘሎ ማለት እዩ። ካልእ ጥቕስታት እንድሕር ደሊኹም ግብረ ሃዋርያት 2:23 ኬድና ክነንብብ ንኽእል ኢና። ነቲ ይብል ኣብ ግብረ ሃዋርያት 2:23፣ ነቲ ከምቲ ውዱእ ምኽሪ ኣምላኽን ከምቲ ናይ ጥንቲ ፍልጠቱን ኣሕሊፉ ዝሃብዎ ወሲድኩም ብኢድ እቶም ሕጊ ዘይብሎም ሰቐልኩሞን ቀተልኩሞን ይብል። ዋላ ግብሪ ሃዋርያት 3:18 ድማ፣ ግናኸ ክርስቶስ መከራ ከም ዝረክብ ኣምላክ ቅድም ብኣፍ ኩላቶም ነቢያት ዝነገሮ ከምኡ ፈጸሞ ብለና። ኣብ ግብሪ ሃዋርያት 3:18 እንታይ ብለና? ኣጋጣሚ ይኮነን እዚ ኣብ ኢየሱስ ዝተፈጸመ ነገር ዝተፈጸመ ኣጋጣሚ ይኮነን። እንታይ ኢሉ? ግናኸ ክርስቶስ መከራ ከም ዝረክብ ኣምላክ ቅድም ኣቐዲሙ ብኣፍ ኩላቶም ነቢያት ዝነገሮ ከምኡ ፈጸሞ ብለና። ከምኡ ፈጸሞ ብለና። ዋላ ኣብ ግብረ ሃዋርያት 4:28 እንታይ ይብለና? እቲ ኢድካን ምኽርኻን ክኸውን ኢሉ ቅድም ዝመደቦ ምእንቲ ክገብሩ ብሓቂ ሄሮድስን ጴንጦስን ምስ ኣሕዛብ ምስ ኣሌትን እስራኤል ኮይኖም ነቲ ንስኻ ዝቐባእኻዮ ቅዱስ ወድኻ ኢየሱስ ክርስቶስ ኣብዛ ከተማ እዚኣ ንምጽራር ተኣከቡ ብል። እቲ ኢድካን ምኽርኻን ክኸውን ኢሉ። ሕጂ ምኽሪ እግዚኣብሔር እዩ ኣብ ኩሉ ዝፍጸም ዘሎ ክብል ደልየ። ኣብ ህይወት ኢየሱስ ዝፍጸም ዘሎ ኩሉ ዋላቶም ፋሕ ዝበሉ ኩሉ ሲ በቃ ናይ እግዚኣብሔር ፍቓድ እዩ። እንደገና ድማ ጽሑፍ እዩ ዝፍጸም ዘሎ። ኣብ ግብረ ሃዋርያት 13:29 እውን ከምኡ ብለና፣ ነቲ ብዛዕባኡ እተጻሕፈ ዘበለ ምስ ፈጸሙ ብለና። ቅዱሳን ራንደም ኣይኮነን። ዋላ ኣብ ህይወትና እውን ከምኡ እዩ። ኣብ ህይወት ኢየሱስ ከምኡ ካብ ኮነ፣ ኣብ ህይወት ሃዋርያት ከምኡ ካብ ኮነ፣ ኣብ ህይወትና እውን ከምቲ እግዚኣብሔር ዝመደቦ እዩ ዝኸውን ኣብ ህይወትና። እንታይ ኢሉ? ነቲ ብዛዕባኡ እተጻሕፈ ዘበለ ምስ ፈጸሙ ካብ ዕጨይቲ ኣውሪዶም ኣብ መቓብር ኣእተውዎ ይብለና ኣብ ግብረ ሃዋርያት 13:29። ስለዚ ሲ ኢየሱስ ክርስቶስ ኣብ ቁጽሪ 27 28 እንታይ እዩ ዝብል ዘሎ? ፍቓድ ኣቦ ምስ ፈጸምኩ ናብ ገሊላ ክቕድመኩም እየ፣ ሞይተ ኣይተርፍን እየ፣ ክትንስኤ እንዳበለ እዩ ዝነግሮም ዘሎ። ብዛዕባ ትንሳኤ ዝዛረቦም ዝነበረ፣ ንሳቶም ግን ኣብ ውሽጦም ሓዘን መሊኡ ስለ ዘሎ ምንም ናብቲ ናይ ኢየሱስ ዝብሎም ከቕልቡ ኣይከኣሉን ማለት እዩ። የሱስ ምስ ተንሳእኹ ኢሉ ክትንስእ ምዃኑ ርጉጽ ዝኸውን ነገር ነቶም ዘፍቅሮም ክነግሮም ከሎ ንርኢ ማለት እዩ። ምስ ተንሳእኹ ግና ናብ ገሊላ ክቕድመኩም እየ በሎም እብለና። ኣሜን። እዚ ኩሉ በቃ ናብ ልቦምሲ ሓጎስ ከፍስስ ምስ ተገብኦ ነይሩ። ግን ብዙሕ ብዛዕባ ትንሳኤ እውን ኣብ ብዙሕ ኣፍልጦ ዘለዎም ኮይኑ ኣይተሰማዓንን፣ ወይ ድማ ብዙሕ በቃ በቲ ዝሓልፍዎ ዝነበሩ ሰሙናት ብሓዘን ተመሊኦም ስለ ዝነበሩ ነቲ ናይ ኢየሱስ ዘረባ ዘቕለቡሉ ኣይመስልን እዩ። ቅድም ቅዱሳነይ፣ ቅድሚ ብዛዕባ ትንሳኤ ምዝራቡ ኢየሱስ ብዛዕባ ሞት እዩ ተዛሪቡ። ማለት ቅድሚ ትንሳኤ ሞት ስለ ዝቕድም ማለት እዩ። ኢየሱስ ኩሉ ተርትኡ ሃልዩ ክመጽእ እዩ። ኣጆኹም፣ ሞይቱ ኢልኩም ከይተሓዝኑ፣ መሊስና ክንራኸብ ኢና ኢሉ ዘደዓዝ ዘረባ ተዛሪቦም። ኢየሱስ ክርስቶስ ጎይታ እዩ። ብዝኾነ ነዚ ዝመስል ብስራት ዘስተባሃለሉ የለን። ኩሎም በቲ ኢየሱስ "ኩልኹም ሎሚ ብዓይ ክትዕንቀፉ ኢኹም" ዝበሎ ልቦም ብኡ ተታሒዙ ብምህላው ነቲ ኣስዒቡ ዝተዛረቦ ማንም ኣየቕለበሉን። ምኽንያቱም ቅድሚ ክትንስኤ ምባሉሲ ሓደ ካባኻትኩም ከትሕዘኒ እዩ፣ ብዙሕ ነገር ዘሕዝን ነገር ነጊርዎም ስለ ዝነበረ ማለት እዩ። ካብ 32 ክሳብ 42 ጌትሰማኒ ናብ ትበሃል ቦታ መጹ። ደቀ መዛሙርቱ ኸዓ "ክሳዕ ዝጽሊ ኣብዚ ተቐመጡ" በሎም። ንጴጥሮስ፣ ያዕቆብ፣ ዮሃንስ ምስ ወሰደ ክጉህን ክትክዝን ጀመረ። "ነፍሰይ ክሳዕ ሞት ኣዝያ ትጉሂ ኣላ፣ ኣብዚ ኩኑ ንቕሑ እውን" በሎም። ቁሩብ ንቕድሚት ሕልፍ ኢሉ ኣብ ምድሪ ተደፍአ። ዝከኣል እንተኾይኑስ እዛ ሰዓት ካብኡ ክትሓልፍ ጸለየ እሞ፣ "ኣባ ኣቦይ፣ ኩሉ ይከኣለካ እዩ፣ እዛ ጽዋእ እዚኣ ካባይ ኣሕልፋ፣ ግናኸ ንስኻ ከም ትደልዮ እምበር ኣነ ከም ዝደልዮ ኣይኹን" በለ። መጸ፣ ደቂሶም ከኣ ረኸቦም። ንጴጥሮስ ድማ፣ "ስምዖን፣ ደቂስካ ዶ? ሓንቲ ሰዓት ክትነቅሕ ዶ ኣይከኣለካን? ናብ ፈተና ከይትኣትዉ ንቕሑን ጸልዩን። መንፈስሲ ተዳልዩ ኣሎ፣ ስጋ ግን ድኹም እዩ" በሎ። ከም ብሓድሽ ከይዱ ድማ እቲ ኢልዎ ዝነበረ ቃል ጸለየ። ተመሊሱ ኸኣ ኣዒንቶም ባዕዚዙ ነበረ እሞ ካልኣይ ደቂሶም ረኸቦም። እንታይ ከም ዝምልስሉ ኸኣ ኣይፈልጡን ነበሩ። ሳልሳይ መጺኡ ኸኣ ደጊም "ደቅሱ ዕረፉን ይኣክል፣ እታ ሰዓት በጺሓ እያ። እንሆ ወዲ ሰብ ኣብ ኢድ ሓጥኣን ክተሓዝ እዩ። ተንስኡ ንኺድ፣ እቲ ዘትሕዘኒ እንሆ ቀሪቡ ኣሎ" በሎም ይብለና። ያው ኣብ ማቴዎስ ክነጽንዕ ከለና ጌትሰማኒ እንታይ ምዃኑ ተዘራሪብና ነርና። ነቶም ኣብ ብማቴዎስ ዘይነበርኩም፣ ጌትሰማኒ ማለት ናይ ዘይቲ መጽሞቂ ስፍራ ማለት እዩ። እዛ ስፍራ እዚኣ ኢየሱስን ደቀ መዛሙርቱን ብዙሕ ግዜ ዘሕልፉላ ግዜ ቦታ እያ። ነቶም ሸሞንተ ደቀ መዛሙርቱ "ኣብዚ ተቐመጡ፣ ኣነ ምስ በዓል ጴጥሮስ፣ ያዕቆብ፣ ዮሃንስን ፍንትት ኢለ ክጽሊ" ኢሉ ክጽሊ ክኸይድ ከሎ ኢና ንርኢ ማለት እዩ። ኣብዚ ክንሓቶ ዝግብኣና ብዙሕ ሕቶታት ኣሎ ቅዱሳነይ። ሓደ ካብቶም ክሕተቱ ዝግብኦም የሱስ ስለምንታይ ነፍሱ ክሳብ ሞት ኣዝያ ጉህያ ዝብልን ስለምንታይ የሱስ ክትክዝን ክጉህን ዝጀመረ ዝብል ሕቶ ክንሓትት ጽቡቕ እዩ ማለት እዩ። ከም ኣነ እቲ ቀዳማይ ንየሱስ ክጉህይን ክትክዝን ዝገበሮ ነገር እንታይ እዩ? የሱስ ካብ ኣቦ፣ ስምዑኒ፣ የሱስ ስለምንታይ ተኪሱ፣ ስለምንታይ ጉህዩ እንድሕር ኢልኩም፣ የሱስ ካብ ኣቦ ንመጀመርታ ግዜ ኣብ ታሪክ ንሰለስተ መዓልቲ ዝፈላለየሉ ሰዓት ብምብጽሑ እዩ። ካልእ ኣይኮነን። ሞት ኣየፍርሖ፣ ስቃይ ኣየፍርሖ፣ ግን በቃ እቲ ካብ ኣቦ ምፍላይ እዩ ኣዝዩ ኣዝዩ ከም ሞት ዘፍርሖ ቅዱሳነይ። የሱስ ኣዝዩ ዝጉህይን ዝትክዝን ዝነበረ እቲ ካብቲ ዘፍቅሮ ኣቦ ክፍለይ ምዃኑ ክሓስቦ ከሎ ንሱ እዩ ልዕሊ ሞት ከም ዝንቅጥቀጥ ገይርዎ ቅዱሳነይ። የሱስ ኣብ ኩሉ ኣገልግሎት ኣቦ ኣሎ። ኣብዛ ወሳኒ ሰዓት ግና ኣቦ ኣይክሓብሮን እዩ ቅዱሳን። ኣብ ኩሉ የሱስ ዝገብሮ ኣቦ መንፈስ ቅዱስ ይሓብሩ ነይሮም። ኣብዚያ ጽዋእ ናይ ኩልና ምስታይ ግን ኣቦ የለ፣ መንፈስ ቅዱስ የለ፣ በይኑ የሱስ ክርስቶስ። ምኽንያቱም እግዚኣብሔር ኣቦ ንሓጢኣት ፍጹም ክጸውር ስለ ዘይክእል፣ የሱስ ድማ ድሕሪ ቁሩብ ግዜ ነብሱ በጃ ኩላህና ዘሕልፈላ ሓጢኣት ዓለም ኣብ ርእሱ ዝሽከመሉ ሰዓት ስለ ዝኸውን፣ ኣቦ ኸኣ የሱስ ነዚ ኣብ ዝገብረሉ እዋን ምስ ወዱ ክሳዕ ዝትንስእ ክፍለዮ ብምዃኑ እዩ የሱስ ኣዝዩ ክጉህይን ክትክዝን ንሪኦ ዘለና ማለት እዩ። እቲ ካልኣይ ድማ ኩሎም ናቱ ዘበሉ ሓዲጎምሉ ዝኸደሉ ሰዓት ብምኽኣል እዩ። ብሳልሳይ ደረጃ ድማ እቶም ኣንጻሩ ኣጢቖም ዘለዉ፣ ስምዑኒ፣ እቲ ብሳልሳይ ደረጃ ድማ እቶም ኣንጻሩ ኣጢቖም ዘለዉ ምእንትኦም ክብረቱ ሓዲጉ ምምጽኡ፣ ምእንትኦም እዚ ኩሉ መከራ ይቕበል ከም ዘሎ ብዘይምርድኦም እዩ ነብሲ የሱስ ክሳዕ ሞት ኣዝያ ተጉህይ ዘላ ማለት እዩ። ልዕሊ ኩሉ ግን ከምቲ ኣቐዲመ ክብሎ ዝጸናሕኩ፣ በቃ ካብ ፍቑር ኣቦኡ ብሰንኪ ሓጢኣትና ክፍለዮ ምዃኑ ክሓስቦ ከሎ እዩ ዘሕዝኖን ዘተክዞን ማለት እዩ። የሱስ ጎይታ እዩ። ንጴጥሮስን ያዕቆብን ዮሃንስን ምስኡ ወሰደ፣ ክጉህይን ክትክዝን ጀመረ እሞ፣ "ነፍሰይ ክሳብ ሞት ኣዝያ ትጉህይ ኣላ፣ ኣብዚ ኩኑ ንቕሑ እውን" በሎም። ቁሩብ ንቕድሚት ሕልፍ ኢሉ ናብ ምድሪ ተደፍአ። ዝከኣል ተኾይኑስ እዛ ሰዓት ካብኡ ክትሓልፍ ጸለየ እሞ፣ "ኣባ ኣቦ፣ ኩሉ ይከኣለካ እዩ፣ እዚ ጽዋእ እዚ ካባይ ኣሕልፎ፣ ግናኸ ንስኻ ከም ትደልዮ እምበር ኣነ ከም ዝደልዮ ኣይኹን በለ። የሱስ ኣብ ጸሎት ከምቲ ኣንቶይ ምንጪ ትብሎ ዝነበረት፣ የሱስ ኣብ ጸሎት ሓገዝ ሓቲቱ ኣይፈልጥን እዩ ቅዱሳነይ። ደቀ መዛሙርቱ ክጽልይ እምበር ከምዚ ናይ ሎሚ ምስኡ ኣብ ጸሎት ክነቕሑ ሓቲትዎም ኣይፈልጥን እዩ። ኣብዚ ጽንኩር እዋን ነቶም ናቱ ምስኡ ብጸሎት ክነቕሑ ክሓቶም ከሎ ንርኢ ማለት እዩ። ካብዚ ኣነ ዝመሃሮ ነገር እንታይ እዩ? ዋላ እውን እቲ ንሓልፎ፣ ስምዑኒ ጽቡቅ ጌርኩም፣ ዋላ እውን እቲ ንሓልፎ መንገዲ ኣዝዩ ከቢድን ጽንኩርን ይኹን፣ ክንጽሊ ከም ዘሎና እየ ተማሂረ። ኩነታትና ብዘየገድስ ብርክኽ ክንብል ከም ዘሎና እየ ተረዲኤ ቅዱሳነይ። ምጽላይና፣ ስምዑኒ፣ ምጽላይና ነቲ ኩነታትና ዋላ ኣይለውጦ። ሰሚዕኹምኒ ኣለኹም ቅዱሳነይ? የሱስ ክርስቶስ ሰለስተ ግዜ ጸልዩ፣ ሰለስተ ግዜ ዝጸለዮ ጸሎት በቃ ምንም መልሲ ኣየምጻሉን። በቃ ክትሓልፍ ኣለካ፣ ክትሓልፍ ኣለካ እዩ በቃ እታ መልሲ ማለት እዩ። ተረዲኹኒ? ተረዲኹምኒ ቅዱሳነይ? ፍቓድካ ይኹን ኢሉ ሙሉእ ፍቓዱ ስለ ዘግዝኦ፣ ፍቓድ ኣቦ ድማ በቃ ክሕምሽሾ ስለ ዝኾነ ናይ ግድን በዚ ክሓልፍ ከም ዘለዎ እዩ። ስምዑኒ፣ ምጽላይና፣ ስምዑኒ፣ ምጽላይና ነቲ ኩነታትና ዋላ ኣይለውጦ፣ ጸሎትና ግን በቲ ክንሓልፎ ዝግብኣና ነገር ክንሓልፍ ኮለና ነቲ ነገር ስዒርና ክንሓልፍ ይረድኣና እዩ። ኣሜን። ዋላ ነቲ ነገር፣ ዋላ በቲ ጉሑር ሓዊ ንሕለፍ፣ ጸሎትና እንታይ ይገብር መሲልኩም? ጸሎትና እንታይ ይገብር? ነቲ ነገር ሰንጢቕና ስዒርና ክንወጽእ ይገብረና። እግዚኣብሔር ይመስገን። ኣሜን። የሱስ ከኣ ካብኡ ክመሃሩ፣ የሱስ ክርስቶስ ስለምንታይ ንደቀ መዛሙርቱ ወሲዱ? ስለምንታይ በቃ ጸልዩ? ንስለ ምጽላይ ማለት ኣብዚ የሱስ ክርስቶስ ነቶም ናቱ ክምህሮም ዝደለየ ዓቢ ትምህርቲ ስለ ዘሎ እዩ ወሲድዎም ቅዱሳነይ። የሱስ ካብኡ ክመሃሩ፣ ተመክሮ ከጥርዩ፣ ብዛዕባ እቲ ዘይቅየር ሓሳብ ኣምላክ ካብኡ ክርሕቕ ክልምን ከሎ ንርኢ። ሰሚዕኹምኒ ኣለኹም? የሱስ ዝጸለየሉ ምኽንያት ንደቀ መዛሙርቱ ክምህሮም፣ ተመክሮ ከጥርዩ እዩ ዝጽሊ ነይሩ። የሱስ ዝጽልዮ ዘሎ ጸሎት ሓደ ዓይነት ጸሎት እዩ። ኣቦይ ዝከኣለካ እንተኾይኑሲ እዛ ጽዋዕ ካባይ ትሕለፍ እያ። ናይ የሱስ ጸሎት ፍቓድ ኣቦ ኣብዚ ጉዳይ እዚ ፍሉጥ እዩ። ስለ ዝኾነ ድማ የሱስ ፍቓድ ኣቦ ንኽፍጽም ካብ ሰማይ ወሪዱ። እዚ ማለት እንታይ እዩ? ናይ የሱስ ጸሎት ነቲ ኩነታት ዝቕይር ዘይኮነስ በቲ ክሓልፎ ዘለዎ ነገር ንኽሓልፍ ሓይሊ ክቕበል እዩ። የሱስ ክርስቶስ ጎይታ እዩ። ይስማዕ ኣለኹ ዶ ቅዱሳነይ? ነቶም ምልክት ዝህቡ ንስኻትኩም ባዕልኹም እንተመለስኩምሎም ይሓይሽ። ኣነ ሓሳበይ መታን ከይስረቕ። ስራሕ ዳ ሰሪሕኩም ብልዑ እባ። ኢየሱስ ጎይታ እዩ። ስለዚ ኣብ ሉቃስ 22:43 ክጽሊ ከሎ ይብለና፣ ዘበርቲ መልኣክ ካብ ሰማይ ተረኣዮ ይብለና ቅዱሳነይ። እቲ ዘበርቲ መልኣክ ዘበርትኦ፣ ስምዑኒ ቅዱሳነይ፣ እቲ ዘበርቲ መልኣክ ዘበርትኦ በቲ ክሓልፎ ዝግብኦ ነገር ክሓልፍ እዩ። ስለዚ ኣብ ዝኾነ ዓይነት ኩነታት ንሓልው ክንጽሊ ግድን እዩ። ምስ ንጽሊ ሓይሊ ኣምላኽ ንቕበል። ኣሜን ዶ? ክንጽሊ ከለና ሓይሊ ኣምላኽ ንቕበል። ኣሜን ዶ? ሓይሊ ኣምላኽ ንቕበል። ነቲ ነገር እቲ ኦቨርካም ጌርና፣ በቃ ስዒርና እንወፅኣሉ ሓይሊ ንቕበል። እግዚኣብሔር ይመስገን። ፍሉይ ጸጋ ይወሃበና። እግዚኣብሔር ይመስገን። ናይ ግድን እቲ ነገር ክለዓለልካ ኣለዎ ማለት ኣይኮነን። እቲ ነገር በቲ ክትሓልፎ ዘለካ እንድሕር ኮይኑ ክትሓልፎ ኣሎካ ናይ ግድን። ጸጋ ኢኻ ክትልምን ዘለካ። እግዚኣብሔር በቲ ዘሕልፈካ ከሕልፈካ ከሎ በቃ ጸጋ ለሚንካ በቃ በቲ ጸጋ ስዒርካ ትሓልፍ። እግዚኣብሔር ይመስገን። ኣብዚ ክፍሊ እዚ ነዚ ኢና ንመሃር። የሱስ ክርስቶስ ምንም ዘይቅየር ናይ ኣቦ ፍቓድ ምዃኑ ይፈልጥ እዩ። ካብ ሰማይ ዝወረደ፣ ካብ ድንግል ማርያም ዝተወልደ ክመውት ነዛ ሰዓት እዚኣ እዩ መጺኡ። ነዛ ሰዓት እዚኣ እዩ መጺኡ ቅዱሳነይ። የሱስ ክርስቶስ ካብ ሕፃን ተወሊዱ ክሳብ ወዲ 33 ዓመት ዝኸውን ዝተጸበየ ነዛ ሰዓት እዚኣ ክፍጽም እዩ። ኣይኮነን ድዩ ቅዱሳነይ? ቀንዲ ዕላማ መምጺኡ እኮ ህይወቱ በጃ ኩላትና ኣሕሊፉ ክህብ እኮ እዩ። ነዛ ሰዓት እዚኣ ከም ዝመጸ የሱስ ይፈልጥ እዩ፣ ኣቦ ይፈልጥ እዩ፣ መንፈስ ቅዱስ ይፈልጥ እዩ። ንሕና እውን ንፈልጥ ኢና የሱስ ክርስቶስ ጎይታ እዩ። ስለዚ ሲ ዘይቅየር ነገር እዩ ዝጽሊ ዘሎ። ግን ክጽሊ ከሎ ግን እግዚኣብሔር ይመስገን ዘበርትዕ መልኣኽ መጺእዎ። በቃ ንዓናኻ ዘበርትዕ መንፈስ ይመጽኣና። እግዚኣብሔር ይመስገን ነቲ ነገር እቲ ስዒርና እንኸደሉ መንፈስ ኣምላኽ ይልቀቐና፣ ጸጋ ኣምላኽ ይልቀቐና። ኢየሱስ ክርስቶስ ጎይታ እዩ። ስለዚ ኩነታትና ብዘየገድስ እንተተቐይሩ እግዚኣብሔር ፍቓዱ ኮይኑ ነቲ ቅድሜና ዘሎ ነገር ክዓልዮ ፈትዩ ይዕለዮ። እንድሕር ዘይፈትዩ ግን በቲ ነገር ንኽትሓልፍ እግዚኣብሔር ጸጋ ሓበኒ ምባል እዩ። ኢየሱስ ጎይታ እዩ። እዚ ናይ ሕጂ ጸሎት ግን ከምቲ ናይ መዓልታዊ ጸሎት ኣይኮነን። ኣዝዩ ንየሱስ እውን ምስ ትካዝዩን ጓህዩን ተወሲኽዎ ደም ክሳዕ ከም ዝርሕጽ፣ ከም ረሓጽ ዝወጽእ ዝኾነሉ ግዜ እዩ። ቅዱሳነ ቀሊል ኣይኮነን። ብቐሊሉ እዚ ዘይበሃል ከምዚ ኢልካ ክትገልጾ ዘይከኣል ጓሂ እዩ የሱስ ተሰኪሙ ዝጽሊ ዝነበረ። ናይ የሱስ ጸሎት ክሳዕ ካብ ሰማይ መልኣኽ መጺኡ ዘገልግሎ እዩ ክብደት ናይ ጸሎቱ። ቅዱሳነ ኣብ ሉቃስ 22 ካብ 43 ክሳብ 44 ከይድና ክነንብብ ኮልና ዘበርትዕ መልኣኽ ካብ ሰማይ ተረኣዮ። ጻዕሪ ሞት ሒዝዎ ኣጽኒዑ ይልምን ነበረ። ቅዱሳን ኣይቅየርን እኮ እዩ። በቃ ናይ ኣቦ ፍቓድሲ ፈሊጥዎ ኣሎ ጎይ። ግን ክብደት ናይ ኢየሱስ ክርስቶስ በቃ በቲ ክብደቱ ረኣይዎ እሞ ረሓጽ ከኣ ከም ነጥቢ ደም ናብ ምድሪ ይንጠብጠብ ነበረ ይብለና። ስለምንታይ ነዚ ክጠቕሶ ፈትየ መሲልኩም ቅዱሳነይ? ክሳዕ ክንደይ ዋጋ ከም ዝኸፈለልና መታን ክርድኣና፣ ነቲ ንሕና ብህይወት ክንነብር ህይወቱ በጃ ኣሕሊፉ ዝሃበ ክርስቶስ ክንነብር መታን እዩ። ከምቲ ኣንቶይ ህያብ ኣምላኽ ዝጠቕሶ ዝነበረ፣ ናይ ሎም ዘመን ክርስትያናት እኮ ቁሩብ ነገር ክጎለና ከሎ ምጉርምራም መዓት እዩ። ኣይኮነን ዲ ቅዱሳን? ህይወትና እንተፈቲሽናያ ብምጉርምራም ዝተመልአት እያ። ብዝኾነ ነገር ክንሓልፍ ኣይንደሊን ኢና። ዝኾነ ነገር ክትንክፈና ኣይንደሊን ኢና። ናይ ጎይታ ስለ ዝኾንካ በቃ ኩሉ ተነጺፉልካ ከም ሬድ ካርፔት ክትከይድ ኢኻ ትደሊ። ግን ከምኡ ይኮነን። ከምኡ የለን። ከምኡ ተዝኾን ጽቡቕ ነይሩ። ቅድሜና ዝሓለፍዎ ሬድ ካርፔት ተነጢፉሎም ከይዶም ተዝኾኑ ነይሮም ንዓና እውን ከምኡ ምተነጽፈልና ነይሩ። ከምኡ ዝበሃል ግን የለን። ሬድ ካርፔት ኣብ ሆሊውድ ጥራይ ዘሎ ቅዱሳኔ። ኣባና ኣብ ቅድሜና መከራ እዩ ዘሎ። ኣብ ቅድሜና ብዙሕ ነገር እዩ ዘሎ። ስደት እዩ ዘሎ። ብዙሕ ነገር እዩ ዘሎ ቅዱሳኔ። ስለዚ ድልዋት ክንከውን ኣለና። ሕጂ ዘይተዳለወ ከምቲ ኣንቶይ ህያብ ኣምላኽ ዝብሎ ዝነበረ ሕጂ ዘይተዳለኻ ደሓር ክዳለወ ኢልካ ዘይሕሰብ እዩ ቅዱሳኔ። ብቁሩብ ነገር ዝፍትነካ ክመጽእ ከሎ ነቲ ዘነቓንቐካ ንእሽተይ ነገር ስዒርካ እንድሕር ዘይወፂኻ ኢማጂን እቲ ዝኸፍአ ወይ ድማ እቲ ዝኸበደ ነገር መጺኡስ ከመይ ጌርካ ኢኻ ትስዕሮ? ቁሩብ ንቕድሚት ሕልፍ ኢሉ ኣብ ምድሪ ተደፍአ ይብለና። ዝከኣል ተኾይኑስ እዛ ሰዓት ካብኡ ክትሓልፍ ጸለየ። ኣባ ኣቦይ ኢሉ ይከኣለካ ኢሉ ከም ዝከኣሎ ይፈልጥ እዩ። ኣቦ ተፈትዩ ኩነታት ክቕይሮ ክእል እዩ። ግን ናይ ኣቦ ፍቓድ ከምቲ ዝነገርናዮ ግሉጽ ስለ ዝኾነ ናይ ኣቦ ፍቓድ ኣቦ ስቕ ኢሉ። ስምዑኒ ቅዱሳን፣ የሱስ ሞት ኣፍሪሕዎ ኣይኮነን ዝጽሊ ዘሎ ቅዱሳን። ዋላ እውን እቲ ኣብ ቅድሚኡ ተሰሪዑ ዘሎ ነገራት ቀለልቲ እንተዘይኮኑ ንሱ ግን ኣይኮነን ዘጉህዮ ዘሎ። እቲ ዘጉህዮ ዘሎ ካብቲ ህላውነት ናይ ኣቦ ዝፍለየሉ ሰዓት ብምቕራቡ እዩ። ነቲ ቅድሚ ሕጂ ፈቲንዎ ዘይፈልጥ፣ ስምዑኒ ቅዱሳነይ፣ ነቲ ቅድሚ ሕጂ ፈቲንዎ ዘይፈልጥ ምፍልላይ ሕጂ ክፍጸም ብምዃኑ እዩ የሱስ ክርስቶስ ዝውግሆ ዘሎ። እዛ ጽዋእ እዚኣ ካባይ ትሕለፍ ዘበሎ እዚ እዩ ቅዱሳነይ። ናይ ኣቦ ፍቓድ ንየሱስ ክሕምሽሾ እዩ፣ በጃ ዓለም ክኸውን እዩ። የሱስ ድማ ነቲ ብፍቓዱ ክፍጽሞ ኢሉ ዝመጽኣሉ ነገር ካብኡ ንክትሓልፍ ክጽሊ ከሎ ድማ ንሪኦ ማለት እዩ። የሱስ ነብሱ ኣዝያ ዝጓሃየትሉ ምኽንያት እንታይ እዩ ቅዱሳነይ? እቲ ኣብ ቅድሚኡ ተገቲሩ ዘሎ ነገር ስለ ዝፈልጦን ብኡ ምሕላፍ ዘይተርፎ ምዃኑ ስለ ዝፈለጠ እዩ ኣዝዩ ጉህዩ። ንየሱስ ዘፍርሖ ሞት ዘይኮነስ እቲ ስቃይ ዘይኮነስ እቲ ካብ ኣቦ ዝፍለዮ ምፍላይ እዩ ኣዝዩ ካብ ዝግምቶ ንላዕሊ ዘጨነቆ ቅዱሳነይ። ምኽንያቱም የሱስ ሓደ ሳዕ ወይ እውን ክልተ ሳዕ ሙት ኣተንሲኡ እዩ። ሞት ኣፍሪሕዎ ኣይፈልጥን እዩ። የሱስ ባዕሉ ሲ ቅዱሳነይ፣ የሱስ ክርስቶስ ኣብ ሞት ባዕሉ ስልጣን ከም ዘለዎ፣ ንነብሱ በጃ ባዕሉ ኣሕሊፉ ክህብ፣ እንደገና ድማ መሊሱ ክወስዳ ስልጣን ከም ዘለዎ ሲ ነጊሩና እዩ ኣቐዲሙ። ኣብ ዮሃንስ 10 ካብ 17 ክሳብ 18 እንታይ ኢሉ? ኣነ ንነብሰይ በጃ ከሕልፋ መሊሰ እውን ክወስዳ እየ እሞ፣ ስለዚ ኣቦ የፍቅረኒ እዩ። ባዕለየ በጃ ዘሕልፋ እምበር ካባይ ዝወስዳስ የልቦን። በጃ ከሕልፋ ስልጣን ኣሎኒ፣ መሊሰ ክወስዳ ስልጣን ኣሎኒ። ነዛ ትእዛዝ እዚኣ ካብ ኣቦይ ተቐበልኳ ኢሉ። ስለዚ ሞት ኣይኮነን ዘፍርሖ፣ ሞይቱ ከይተርፍ ኣይኮነን ዘፍርሖ ዘሎ። የሱስ ኣብ ገዛእ ህይወቱ ስልጣን ኣለዎ። ስለዚ ንየሱስ ሞት ዘይኮነስ ኣፍሪሕዎ፣ ንኻልኢት እኳ እንተኾነ ተፈልይዎ ዘይፈልጥ ኣቦ ክፍለዮ ምዃኑ እንዳሓሰበ እዩ ዝጉሕይ ዘሎ። ስለዚ እዚ ነገር እዚ ጸቒጥና ክንሕዞ ኣለና። የሱስ ጎይታ እዩ። እቲ ቀንዲ ዕላማ ኣቦ ኣብ ህይወቱ የሱስ እንታይ እዩ? ንወዱ በጃ ኩላሕና ክመውት እዩ። እቲ ተስፋ ኣቦ ንደቂ ሰባት ክፍጽሞ እንድሕር ደኣ ኮይኑ፣ የሱስ ናይ ግድን በቲ ክሓልፎ ዝግባእ ነገር ክሓልፍ ኣለዎ። ትንቢታት ፍጻሜታት ክረኽቡ እንድሕር ደኣ ኮይኖም፣ የሱስ ናይ ግድን ኣብ ዕንጨይቲ ተሰቒሉ ክመውት ኣለዎ። የሱስ ጎይታ እዩ። ከምቲ ኣቦ ዝሓሰቦ ክፍጸም እንተኾይኑ፣ ናይ ግድን የሱስ በቲ ክሓልፎ ዝግባእ መንገዲ ክሓልፍ ኣለዎ። ናይ የሱስ ጸሎት ኣብ ቅድሚ ኣቦ ተቐባልነት ዘለዎ ጸሎት ማለት፣ ፍቓድካ ትኹን ክብል ከሎ ሲ፣ የሱስ እውን ይፈልጥ እዩ፣ ኣቦ እውን ፍቓዱ እንታይ ምዃኑ ዝፈልጥ እዩ። የሱስ ሰለስተ ሳዕ ሓደ ዓይነት ጸልዩ። እግዚኣብሔር ኣቦ ናይ የሱስ ጸሎት ምንም ዓይነት ምላሽ ክህቦ ከሎ ኣይንርኢን ኢና። እንታይ ይመስለኩም ዘይመመለሲኡ ምኽንያት? ዘይመመለሲኡ ምኽንያት እንታይ ኢልና እንድሕር ሓቲትና፣ እቲ መልሲ ሓደ ካብዞም ክልተ ነገር ክኸውን እዩ። ምኽንያቱም እቲ ቀዳማይ ፍቓዱ ምዃኑ ብዘይምምላሱ ይነግሮ ኣሎ። እቲ ካልኣይ ግን ኣነ ዝመስለኒ ማለት እዩ፣ ከምቲ ነብሲ የሱስ ትጭነቆ ዝነበረት፣ ቅዱሳነይ፣ ከምቲ ነብሲ የሱስ ትጭነቆ ዝነበረት፣ ትጉዮ ዝነበረት፣ ከምኡ ኸዓ ኣቦ ምስ ወዱ ኮይኑ ይጭነቕ ስለ ዝነበረ እዩ ጸጥ ኢሉ። ኣይመስለኩምን ቅዱሳነይ? የሱስ ዝጸለየ ጸሎት ክቕየር ዘይከኣል ጸሎት እዩ። ምኽንያቱም ዋና ናብዛ ዓለም ዝመጽኣሉ ዓላማ ንሱ ብምዃኑ። የሱስ ከምቲ ክሳብ ኣብዛ ምዕራፍ እንበጽሕ ትንቢታት ጽሑፋት እናፈጸመ ይመጽእ እዩ። እዚ ሕጂ ኣብ ቅድሚኡ ዘሎ መከራ እውን ሓደን ቀንዲ ክፍጸም ዘለዎ ትንቢታት እዩ። ቅዱሳነይ፣ ኣቦ ኣብ ዘፍጥረት 3:15 ዝተዛረቦ ትንቢት ግድን ክፍጸም ስለ ዘለዎ፣ የሱስ ግድን ርእሲ ዲያብሎስ ክጭፍልቕ ኣለዎ። ኣሜን። እቲ ንዲያብሎስ ዝጭፍልቐሉ መንገዲ ድማ እዛ ሕጂ ዝኸዳ ዘሎ መንገዲ እያ። እንታይ ኢሉ ነይሩ እግዚኣብሔር ኣብ ዘፍጥረት 3:15? ኣብ መንጎኻን ኣብ መንጎ እዛ ሰበይቲን ኣብ መንጎ ዘርእኻን ኣብ መንጎ ዘርኣን ከኣ ጽልኢ እተክል ኣለኹ። ንሱ ርእስኻ ክጭፍልቕ እዩ፣ ንስኻ ድማ ሸኾንኡ ክትነክስ ኢኻ በሎ ይብለና። ዲያብሎስ ሕጂ ንየሱስ ይነኽሶ እዩ ዘሎ። የሱስ ከኣ ተነኺሱ ከሎ ነቲ ዝነኸሶ ርእሱ ጨፍሊቑ ካብ ጥቕሚ ወጻኢ ክገብሮ እዩ። ክብሪ ንጎይታ ይኹን። ኣሜን። ኣብ ማይክ ኣለኹ ዶ ቅዱሳነይ? ኣለኹ ዶ ቅዱሳን? ኦኬ። ማርቆስ 14:37 ክሳብ 38። መጸ፣ ደቂሶም ከኣ ረኸቦም። ንጴጥሮስ ድማ፣ ስምዖን፣ ደቂስካ ዶ ሓንቲ ሰዓት ክትነቅሕ ዶ ኣይከኣለካን? ናብ ፈተና ከይትኣትዉ ንቕሑን ጸልዩን፣ መንፈስሲ ተዳልዩ ኣሎ፣ ስጋ ግን ድኹም እዩ በሎ ይብለና። ዘገርም ነገር እዩ። ብዛዕባ እዚስ ብዙሕ ክንዛረብ ኢና ኢለ ሓሲበ ነይረ፣ ግን ኣይተዛረብኩምን ማለት እዩ። የሱስ ናብ ፈተና ከይትኣትዉ ጸልዩ ኢሉ። ናብ ፈተና ከይንኣቱ ዲና ክንጽሊ ዘለና ዋላስ ኩሉ ግዜ ኢና ክንጽሊ ዝግባኣና ቅዱሳነይ? የሱስ ክርስቶስ ናብ ፈተና ካይትኣትዉ ጸልዩ ስለ ዝበለናስ ናብ ፈተና ካይንኣቱ ጥራይ ኢና ንጽሊ ወይስ ኩሉ ሳዕ ኢና ክንጽሊ ዘለና? የሱስ ናብ ደቀ መዛሙርቱ ምስ መጸ ኩላቶም ደቂሶም ጸኒሖሞ። የሱስ ደቂሶም ምስ ረኣዮም ዝበሎም ሓንቲ ነገር እዩ። ንሱ ኸኣ እንታይ እዩ? ክሳዕ ክንድዚ ዶ ሓንቲ ሰዓት ክትነቅሑ ኣይትኽእሉን ዶ ኢልዎም። ሓደ ነገር ክንርድኦ ዝግብኣና፣ ደቀ መዛሙርቱ ድቃስ ስለ ዝፈትዉ ዘይኮነስ ደቂሶም፣ ካብ ብዝሒ ጓሂ እዮም ደቂሶም ዘለዉ ቅዱሳነይ። ገሌና ድቃስ ስለ ንፈቱ ኢና ንድቅስ። ገሌና ሕኩያት ስለ ዝኾንና ኢና ንድቅስ። ገሌና ድማ ጥቕሚ ናይ ጸሎት ስለ ዘይፈለጥና፣ ኣብ ጸሎት ዘሎ ሓይሊ ስለ ዘይፈለጥና ኢና ዘይንጽሊ። ሓቂ ዶ ቅዱሳነይ? እዚኦም ግን በቃ ዝደቀሱሉ ቀንዲ ምኽንያት ብብዝሒ ጓሂ እዩ ቅዱሳነይ። መምህሮም ጎይቶኦም ከምዚ ክጭነቕን ክጉህይን ክሓዝን ሪኦሞ ስለ ዘይፈልጡ፣ እቲ ናይ ኢየሱስ ሓዘን ኣብኦም እንኮላይ ኣትዩ ስለ ዝኾነ ብጓሂ ዝኣክል ክጽልዩ ዘይከኣሉ። ምኽንያቱም ኣብ ሉቃስ 22:45 ከይድና ክነንብብ ከለና እንታይ ይብለና? ካብ ጸሎቱ ተንሲኡ ናብቶም ደቀ መዛሙርቱ ምስ መጸ ድማ ብጓሂ ረዚዞም ደቂሶም ረኸቦም እዩ ዝብለና። ሱቕ ኢሎም ከም ዘይደቀሱ ከርእየኩም ስለ ዝደለኹ እየ ቅዱሳነይ። ገሌና ብጣዕሚ ደቀስቲ ስለ ዝኾና፣ ድቃስ ስለ ንፈቱ ኢና ንድቅስ ዘይንጽሊ። መንፈስ ድልው ካብ ኮነ ሓንቲ ክንገብሮ ዝግብኣና ነገር እንታይ እዩ ቅዱሳነይ? ንስጋና ምብርታዕ ምንቕቓሕ እዩ ዘድልየና። የሱስ ክርስቶስ ጎይታ እዩ። የሱስ ኣብዚ ናብ ፈተና ከይትኣትዉ ንቕሑን ጸልዩ ኢሉ እምበር ቃል ኣምላክ ኩሉ ሳዕ ከየባተኽና ክንጽሊ እዩ ዝነግረና፣ ኣይኮነን ድዩ? ኣብ ቀዳማይ ተሰሎንቄ 5:17 እንታይ ይብለና? ከየባተኩም ጸልዩ ይብለና። ስለምንታይ ኢኻ ንጽሊ ቅዱሳነይ? ስለምንታይ ንጽሊ? እቲ ቀንዲ ንጽልየሉ ምኽንያት እቲ እንኮ መንገዲ ምስ ኣቦ ንራኸበሉ መንገዲ ጸሎት ብምዃኑ እዩ። ብኢሜል ነቦ ኣይንረኽቦን ኢና ቅዱሳነይ። ብኢሜል፣ ብቴክስት፣ ብቻት ገለ ነቦ ኣይንረኽቦን ኢና። ብኢድ ኣዙር ኣይንረኽቦን ኢና። እቲ ቀንዲ፣ እቲ በቃ ቀጥታ ኔትወርክ ነቦ ትረኽቦ ብጸሎት ጥራይ ስለ ዝኾነ ንጽሊ ማለት እዩ። እቲ ንጽልየሉ ምኽንያት ጸሎት ካልእ ንጽልየሉ ስለምንታይ ንጽሊ? ጸሎት ትእዛዝ ኣምላኽ ስለ ዝኾነ ኢና ንጽሊ። ስለምንታይ ንጽሊ? ጸሎት ፍቓድ ኣምላኽ እንፈልጠሉ መንገዲ ስለ ዝኾነ ንጽሊ። እቲ ኣብ ልብና ዘሎ ነገር ኣብ ቅድሚ እግዚኣብሔር እነፍስሰሉ መንገዲ ስለ ዝኾነ ንጽሊ። ምስ ፈጣሪና ዘሎና ርክብ እነማዕብለሉ፣ እነደልድለሉ መንገዲ ብምዃኑ ንጽሊ። ጸሎት እስትንፋስ ናይ ክርስትያን ስለ ዝኾነ ንጽሊ። የሱስ ይጽሊ ካብ ዝነበረ፣ ናይ ኣምላኽ ሰባት ይጽልዩ ካብ ዝነበሩ፣ ንሕና እውን ክንጽሊ ብግዲ እዩ። ድሌታትና ንፈጣሪና ንነግረሉ መንገዲ ብምዃኑ ንጽሊ። ንምውሳን፣ ንምርሒት ንጽሊ። እዚ ኩሉ ዝነገርኩኹም ካብ ጥቕሚ ወይ ድማ ስለምንታይ እንጽሊ፣ እዚ ካብቲ ብዙሕ እቲ ውሕድ እየ ዝነግረኩም ዘለኹ። የሱስ ሰለስተ ግዜ ናብቶም ደቀ መዛሙርቱ ተመላሊሱ ነይሩ። ኣብቲ ቀዳማይ እብረ ኣበራቢሩ፣ ሓንቲ ሰዓት እኳ ምሳይ ክትነቕሑ ኣይትኽእሉን ክብሎ እንከሎ ንርኢ። ካልኣይ ግዜ መጺኡ ከምኡ ደቂሶም ረኺብዎም፣ ሓዲግዎም ከደ ይብለና። ኣብ ሳልሳይ እብረ እውን ደቂሶም እዮም ጸኒሖምዎ። ሽዑ ግን እንታይ ኢልዎም? ደቅሱን ዕረፉን። ስለምንታይ ከምዚ ኢልዎም ቅዱሳነይ? ኣብ ጸሎት ክሓብርዎ ነይሩ ናይ የሱስ ድሌት ዝነበረ። ንሳቶም ግን ኣይከኣሉን። ዝተሓዘሉ ሰዓት ስለ ዝመጸት እዩ ደቅሱን ዕረፉን ኢልዎም ማለት እዩ። ሕጂ እቲ ክኸውን ዘለዎ ኣባይ ስለ ዝፍጸም ክትጽልዩ ኣየድልየኩምን እዩ ዝብሎም ዘሎ ብኻልእ ኣዘራርባ ማለት እዩ። ሽዑ ናብቶም ደቀ መዛሙርቱ መጺኡ ደጊም ደቅሱን ዕረፉን፣ እነሆ እታ ግዜ በጽሐት፣ ወዲ ሰብ ከኣ ኣብ ኢድ ሓጥኣን ክተሓዝ ኢልዎ። የሱስ ክሳዕ ኣብዛ ምዕራፍ ዝበጽሕ ግዜ ገና ኣይበጽሐን ይብል ነይሩ። ኣብዚ ምዕራፍ ክበጽሕ ከሎ ግን እንታይ ኢሉ? እታ ምድብቲ ግዜ ከም ዝበጽሐት ነቶም ደቀ መዛሙርቱ ክነግሮም ከሎ ንርኢ። ብጣዕሚ ዘገርመኒ ነዚ ክፍሊ እንዳንበብኩስ የሱስ ኣገልግሎቱ ካብ ዝጅምር ኣትሒዙ እዮም እዞም ክሕዝዎ ዝደልዩ፣ ክሕዝዎ ዝፍትኑ ዝነበሩ። ክሕዝዎ ጥራይ ዘይኮነሲ ክቐትልዎ እውን ይፍትኑ ነይሮም እዮም። ኣብ ቀዲሞም ኣብ ዝገበርዎ ናይ ምትሓዝ ኮነ ናይ ምቕታል ፈተነታት ዘይተሳኽዓሎም ስለምንታይ እንድሕር ኢልና፣ እቲ ክተሓዘሉ ዘለዎ ግዜን ዝሞተሉን ግዜን ብዘይምእኻሉ እዩ። እቲ ግዜ የሱስ ዝተሓዘሉ ግዜ ብዘይምንባሩን ኣቦ ዝቖጸራ መዓልቲ ብዘይምብጽሓን እዩ። ኣብ ቁጽሪ 45 ክበጽሕ ከሎ ግን የሱስ ባዕሉ ነታ ምድብቲ ግዜ ኣቦ ዝመደባ ግዜ ብኣዋጅ ክነግሮም ከሎ ንርኢ ማለት እዩ። ኣነ ካብዚ እንታይ ተማሂርካ እንድሕር ኢልኩምኒ፣ ካብዚ እንመሃሮ ነገር እንድሕር ደኣ ኣሎ፣ ካብዚ እንመሃሮ ነገር እንድሕር ኣሎ ኮይኑ፣ ፍቓድ ኣቦ ኣብ ግዜኡ ከም ዝፍጸምን ቅድሚ እቲ ኣቦ ዝመደባ ሰዓት ኣብ ህይወትና ምንም ከም ዘይፍጸምን እየ ተማሂረ ዘለኹ ቅዱሳነይ። ንየሱስ ካብ ገጽ ምድሪ ንምጥፋእ ዘይተጠቀምሉ ሜላታት የለን ቅዱሳነይ። እታ ኣቦ ዝቖጸራ ዕለት ብዘይምእኻላ ግን ኣብ ልዕሊ የሱስ ሓንቲ ክገብሩ ኣይከኣሉን። ትዝክሩ ኢኹም፣ ንየሱስ ኣብ ሓደ እዋን እምኒ ኣልዒሎም ክቐትልዎ ሓሲቦም ነይሮም። እንደገና ድማ በቃ ናብ ጫፍ ናይቲ ከተማ ወሲዶም ካብኡ ከጽድፍዎ ፈቲኖም ነይሮም። ትዝክሩ ዲኹም ቅዱሳነይ? ንየሱስ ኣጽዲፎም ክቐትልዎ ደልዮም ነይሮም። ትዝክሩ ዲኹም? ትዝክርዎ ክንደይ ኣለኹም? የሱስ ግና ብማእኸል እቶም ኣእማን ኣቲሮም ዝነበሩ፣ ብማእኸል እቶም ከጽድፍዎ ዝደልዩ ዝነበረ ሰንጢቑ ክሓልፍ ከሎ ንርኢ። ዘይቀተልዎ ክቐትልዎ ስለ ዘይደልዩ ዘይኮነስ፣ ግዜኡ ስለ ዘይኣኸለን የሱስ ብእምኒ ተወጊሩ ወይ ድማ ካብ ኣጽዲፎም ጸዲፉ ክመውት ናይ ኣቦ ፕላን ስለ ዘይነበረ እዩ። ብሓጺሩ እንታይ ክብል ደልየ? የሱስ ከምታ ተጻሕፈሉ፣ ከምታ ነቢያት ዝተነበዩሉ እዩ የሱስ ኣብዛ ምድሪ ተመላሊሱ፣ ከምኣ ኣብ ህይወቱ ክፍጸም ዘለዎ። ብተመሳሳሊ ቅዱሳነይ፣ ህይወትና እውን ብተመሳሳሊ መንገዲ ከም ፍቓድ ኣምላኽ ንነብር እንድሕር ደኣ ኮይንና፣ እቲ ኣቦ ዝበሎ ጥራይ እዩ ኣብ ልዕሌና ዝፍጸም። ኣሜን። ኦኬ። ካብ 39 ክሳብ 42። ከም ብሓድሽ ከይዱ ድማ እቲ ኢልዎ ዝነበረ ቃል ጸለየ። ተመሊሱ ኸዓ ኣዒንቱ ባዕዚዙ ነበረ እሞ ካልኣይ ደቂሶ ረኸቦም። እንታይ ከም ዝምልስሉ ኸዓ ኣይፈልጡ ነበሩ። ሳልሳይ መጺኡ ኸዓ ደጊም ደቅሱን ዕረፉን፣ ይኣክል፣ እታ ሰዓት በጺሓ እያ። እነሆ ወዲ ሰብ ኣብ ኢድ ሓጥኣን ክተሓዝ፣ ተንስኡ ንኺድ፣ እቲ ዘትሕዘኒ እነሆ ቀሪቡ ኣሎ በሎም እብለና። የሱስ ከም ዝተሓዝን፣ ስምዑኒ ቅዱሳን፣ የሱስ ከም ዝተሓዝን መን ከም ዘትሕዞን ኣብ ዝሓለፈ መጽናዕቲ ተዘራሪብናሉ ነይርና። የሱስ ኣቐዲሙ መን ከም ዘትሕዞ ተዛሪቡ ነይሩ። ኣብ ማርቆስ 14:18 ኣብ ማዕዲ ተቐሚጦም ክበልዑ ከለዉ፣ የሱስ ሓደ ካባኻትኩም እቲ ምሳይ ዝበልዕ ከትሕዘኒ እዩ ኢሉ ብሓቂ እብለኩም ኣለኹ በለ ይብለና፣ ኣብ ዝሓለፈ ዘጽናዕናዮ ማለት እዩ። ብዛዕባ እዚ ክፍሊ ክንዘራረብ ኮልና ድማ፣ እዚ እውን ሓደ ካብቶም ክፍጸሙ ዝግብኦም ጽሑፋት ከም ዝኾነ ብደንቢ ተዘራሪብናሉ ነይርና። ስለዚ እዚ ክፍጸም ግድን እዩ። ሕጂ ይፍጸም ኣሎ ማለት እዩ። እቲ የሱስ ክርስቶስ ኣብ ማርቆስ 14:18 ዝተዛረቦ ኣብዚ ተፈጻምነት ክረክብ ከሎ ኢና ንርእዮ ዘለና። ብኡ ብኡ ገና ክዛረብ ከሎ፣ ይሁዳ ካብቶም 12ስ ሓደ መጸ። ምስኡ ኸኣ ኣብ ሊቃውንቲ ካህናትን ጸሓፍትን ዓበይትን ኣሳይፍ ኣባትርን ዝሓዙ እኩባት ህዝቢ መጹ ይብለና። የሱስ ኣብ ዝኾነ ግዜ ነገራት ክኾኑ ከለዉ ተገሪሙን ተደኒቑን ኣይፈልጥን እዩ ቅዱሳነይ። ስለምንታይ እንድሕር ኢልና፣ ኩሉ ነገር ኣቐዲሙ ኢንፎርሜሽን ካብ ኣቦ ተቐቢሉ ስለ ዝጸንሕ ማለት እዩ። ምኽንያቱም ነገራት ቅድሚ ምዃኖም ኣቐዲሙ ይፈልጦም ስለ ዝኾነ ማለት እዩ። የሱስ ብዛዕባ ድሕሪ ቁሩብ ደቃይቅ ዝፍጸም ነገር ንደቀ መዛሙርቲ እንዳነገሮም ከሎ፣ እቲ ዝበሎም ነገር ክኸውን ከሎ ኢና ንርኢ ዘለና ማለት እዩ። እዚ ሕጂ ነንብቦ ዘለና። ካብዚ እንመሃሮ እንታይ እዩ? የሱስ ብዛዕባ ኩሉ ስጉምትታቱ ኣጸቢቑ ዝፈልጥን ዝርዳእን ከም ዝነበረን እዩ። ቅዱሳን፣ ንሕና እውን ከምዚ ክንከውን ናይ እግዚኣብሔር ፍቓድ እዩ። መንፈስ ቅዱስ ብዛዕባ እቲ ክመጽእ ዘለዎ ነገር ከፍልጠኩም እዩ ተባሂልና ኢና። ብዛዕባ ዝመጽእ ነገር፣ ብዛዕባ ኣብ መጻኢ ዝኾኑ ነገራት ክንፈልጥ ናይ ኣቦ ፍቓድ እዩ ቅዱሳነይ። እንድሕር ንሕና ብመንፈስ ቅዱስ ንምራሕ ኮይንና፣ እንድሕር ንሕና ውሉድ ኣምላኽ ኮይንና፣ ከምቲ ቃል ኣምላኽ ዝነግረና፣ እቶም ውሉድ ኣምላኽ ብመንፈስ ኣምላኽ ይምርሑ። ከም ዝብል ቃል ኣምላኽ፣ እንድሕር መንፈስ ኣምላኽ ይመርሓና ኣሎ፣ ከምቲ ኢየሱስ ክርስቶስ ዝበለ፣ እቲ መንፈስ ሓቂ ምስ መጸ ግና ናብ ኩሉ ሓቂ ክመርሓኩም እዩ፣ ብዛዕባ ዝነገርኩኹም ከዘኻኽረኩም እዩ፣ ብዛዕባ እቲ ዝመጽእ ድማ ከፍልጠኩም እዩ ተባሂልና ኣለና። ብዛዕባ መጻኢ ክንፈልጥ ናይ እግዚኣብሔር ፍቓድ እዩ። ዘፍልጠና ኸ መንፈስ ቅዱስ ምሳና ኣሎ። ኣሜን። ስለዚ ኣብ ህይወት የሱስ እንታይ ኢና ንርኢ ዘለና? እንታይ ከም ዝኸውን ኣቐዲሙ ስለ ዝፈለጠ፣ ተንስኡ፣ በቃ እቲ ዘትሕዘኒ ቀሪቡ ኣሎ፣ ክተሓዝ፣ ኣብ ኢድ ሓጥኣን ድማ ኣሕሊፎም ክቡን እዮም ክብሎም ከሎ፣ ከይኮነ ከሎ ክነግሮም ከሎ ንርኢ ማለት እዩ። እዚ ክዛረብ ከሎ ዝብል ቃል ስቕ ኢልና ክንሓልፎ ኣይግብኣናን እዩ። እንታይ እዩ ዝዛረብ ነይሩ ኢልና ናብ ድሕሪት ምልስ ኢልና ክንሪኦ ይግብኣና እዩ። ነዚ ምስ ንገብር ናይቲ ቀጺሉ ዝተዛረቦ ሓሳብ ይርድኣና ማለት እዩ። የሱስ እቲ ዘትሕዘኒ እነሆ ነቲ ዝመደቦ ንምፍጻም ከትሕዘኒ ይመጽእ ኣሎ እሞ ንኺድ ንራኸቦ እንዳበሎም ከሎ እዩ። ይሁዳ ምስቶም ዝኸፈልዎ ሊቃውንቲ ካህናት ኣብ ቤተ ህዝብን ናብ የሱስ ዘለዎ ስፍራ መጺኡ ማለት እዩ። እቲ ዘትሕዞ ኸኣ እቲ ኣነ ዝስዕሞ ንሱ እዩ፣ ሓዝዎ፣ ኣጽኒዕኹም ውሰድዎ ኢሉ መፈለጥታ ሃቦም። መጺኦም ድማ ብኡብኡ ቀሪቡ ረቢ፣ ረቢ ኢሉ ሰዓሞ። ንሳቶም ከኣ ኣእዳዎም ናብኡ ዘርጊሖም ሓዝዎ። ኣይገርመኩምን? ኣነ እዚ ገሪሙኒ፣ ከምቲ ቃል ብስራት ዝገረመ ኣነ ብዙሕ ገሪሙኒ ኣብዚ ክበጽሕ ከለኹ። ይሁዳሲ ነቶም ክሕዝዎ ዝመጹ ወተሃደራት ድዩ ምልክት ዝቦም ዘሎ ዋላስ ንመን እዩ ቅዱሳነይ? ንየሱስ ዘይፈልጦ ኣሎ ኢለ ኣይሓስብን እየ፣ ግን ይሁዳ ምልክት ክህቦም ከሎ ንርኢ። እቶም ጸሓፍትን ፈሪሳውያንን ከ ዘይፈልጥዎ ኮይኖም ድዮም? እቲ የሱስ መን ከም ዝመስል፣ መን ከም ዝኾነ ዘይፈልጥዎ ስለ ዝኾነ ድዩ ናይ ይሁዳ ምልክት ኣድልዩ? ብጣዕሚ ይገርመኒ። ያ፣ ብጣዕሚ እዩ ዝገርመኒ። ፋሲካ ክበልዑ ከለዉ የሱስ ንይሁዳ ነቶም 11 ሃዋርያት ተዛሪብዎም ነይሩ። ኣብ ማርቆስ 14:21 እንታይ ኢልዎ ነይሩ? ወዲ ሰብ ሲ ኢልዎ፣ ከምቲ ብዛዕባኡ እተጻሕፈ ይኸይድ። እቲ ወዲ ሰብ ብኡ ዝተሓዝ ሰብኣይ ግና ወይልኡ። እቲ ሰብኣይ እንተዘይውለድ ምሓሾ ነይሩ ዝብል ተሪር መልእኽቲ ኣመሓላሊፉ ነይሩ የሱስ። ይሁዳ ግን ነዚ የሱስ ተዛረቦ ዘረባ ነጺጉ ነዚ ነገር እዚ ክፍጽም ከሎ ንርኢ ማለት እዩ። እቲ ምስኡ ዝበልዐን ዝሰተየን ይሁዳ ብምስዓም ነቲ ዝዓበየ ዕዮ ሓርይዎ ዝነበረ የሱስ ኣሕሊፉ ክሸጦ ከሎ ንርኢ ማለት እዩ። ካብቶም ኣብ ጥቕኡ ደው ዝበሉ ሓደ ግና ሰይፊ መሊሑ ነቲ ባርያ ሊቀ ካህናት ወቒዑ እዝኑ ቆረጾ ይብለና። ነዚ ክፍሊ እዚ ማቴዎስ 25 ካብ 51 ክሳብ 53 ብኸምዚ ኣቐሚጡልና ኣሎ። እንሆ ካብቶም ምስ የሱስ ዝነበሩ ሓደ ኢዱ ዘርጊሑ ሰይፊ መልሐ፣ ንባርያ ሊቀ ካህናት ወቒዑ ኸኣ እዝኑ ቆረጾ። ሽዑ የሱስ በሎ፣ ሰይፊ ዘልዕል ኩሉ ብሰይፊ ይጠፍእ እሞ፣ ሰይፍኻ ናብ ቤታ ምለሳ። ነቦይ ምልማኑ ዘይከኣለኒ፣ ንሱ ኸኣ ካብ 12 ሌግዮን ዝበዝሑ መላእኽቲ ሕጂ ክሰደለይ ዘይክእል ዶ ይመስለካ ኣሎ? ቅዱሳን፣ ኣብዚ ሓደ ነገር ክዛረብ ስለ ዝደለኹ እየ ናብ ማቴዎስ ከይደ። ሰይፊ ዘልዕሉ ብሰይፊ ይጠፍኡ ክብል ከሎ እንታይ ማለት እዩ? እቶም ሰይፊ ዘለዓልካሎም ሰባት እውን ሱቕ ኢሎም ኣይርእዩኻን እዮም ማለት እዩ። ብዝኾነ የሱስ ግን ኣብዚ ኣሳሪ ዝኾነ ነጥቢ ክዛረብ ከሎ ኢና ንርኢ። ሰራዊት ዘድልየኒ ነይሩ ተዝኸውን ነቦይ ምሓተትክዎ እሞ ንሱ ኸኣ ምሰደደለይ ነይሩ ክብለና ከሎ ንርኢ። እቲ ኣገዳሲ ነገር ንሱ እዩ። እቲ ኣገዳሲ ነገር ንሱ ኣይኮነን ቅዱሳነይ። ኣነ ኣብዚ ዘለኹ ፍቓድ ኣቦይ ንምፍጻምን ንሓደ ዓቢ ዕላማ ኣብዚ ስለ ዘለኹ ነዚ ነገር ድማ ክፍጽሞ እንድሕር ኮይነ በዚ ነገር ክሓልፍ ኣሎኒ እዩ ናይ የሱስ ክርስቶስ መልእኽቲ። የሱስ ድማ ከም ንኸታሪ ዶ ዓሳይፍን ኣባትርን ሒዝኩም ክትሕዙኒ መጻኹም? ኣብ ቤት መቕደስ እናመሃርኩ ዕለት ዕለት ምሳኻትኩም እውዕል ነበርኩ እሞ ኣይሓዝኩምንን። እዚ ግና እተን ጽሑፋት ምእንቲ ክፍጸማ ይኸውን ኣሎ ኢሉ መለሰሎም። ኩሎም ከኣ ሓዲጎሞ ሃደሙ። የሱስ ከምታ ዝበላ ኮይኑ ማለት እዩ። ቅዱሳነይ፣ የሱስ ብኣሽሓት ዝቑጸሩ መላእኽቲ ዘይኮነ ሓደ ጥራይ እኹል ነይሩ። እንታይ ኢሉ የሱስ ክርስቶስ? ካብ 12 ሌጌዎን ዝበዝሑ ኢሉ። ቅዱሳን፣ ሓደ ሌጌዎን ክንደይ ከም ዝኾነ ትፈልጡ ዲኹም ቅዱሳነይ? ሓደ ሌጊዮን ጥራይ እኮ በቃ ልዕሊ፣ ብውሕዱ ሲ 3000 ወታደራት እዮም ዝብልዎ። ብውሕዱ ማለት እዩ። ሓደ ሌጊዮን 3000 ማለት እዩ። ሕጂ ብ12 ባዝሕዎ ቅዱሳነይ። ሰለስተ ብ12 ተባዝሕዎ ከሎም ክንደይ መላእኽቲ ክኾኑ እዮም ማለት እዩ። ንዓለም ብምልእታ ከጥፍእዋ እዮም። የሱስ ብኣሽሓት ዝቑጸር መላእኽቲ ዘይኮኑስ ሓደ ጥራይ እኳ እኹን ነይሩ ቅዱሳነይ። ኣብ ትንቢት ኢሳያስ 37:36 ክነንብብ ከለና ወይ ድማ ኣብ ካልኣይ ነገስት 19:35 ሓደ ናይ እግዚኣብሔር መልኣኽ ወፂኡ ልዕሊ 185,000 ሰራዊት ከም ዝቐተለ ይነግረና እዩ። ሓደ መልኣኽ ቅዱሳን፣ ኢማጅን፣ ሓደ መልኣኽ ሓደ በይኑ 185,000 ኦቨርናይት ቀቲሉ ሓዲሩ። እቶም 10 ሌጊዮን፣ 12 ሌጊዮን፣ ካብ 12 ሌጊዮን ዝበዝሑ እንተ ዝመፁ ነይሮም ሲ ኢየሱስ በይኑ ኣብኣ ምተረፈ ነይሩ። ኩላሕና ምተወዳእና ማለት ናይ ዓለም በቃ ብ6 ቢልዮን 7 ቢልዮን ዝበሃል ምጠፍአ ነይሩ ቅዱሳነይ። ሓደ መልኣኽ እዩ 185,000 ቀቲሉ ሓዲሩ። እዚ ኩሉ ግና ትብል ቃል ኣላ። እዚኣ ቃል ተመሓላልፎ ዓባይ መልእኽቲ ኣላ። ንሱ ኸ እንታይ እዩ? እቲ ካብ 46 ክሳብ 55 ቃል ብምልኡ ማለት እዩ። ካብ ይሁዳ ኣስቆርታዊ ጀሚሩ ኩሉ ኣብቲ የሱስ ዝተታሕዘላ ምሸት ዝተፈጸሙ ፍጻሜታት ኩሉን ኣቐዲሙን ብዛዕባ እዚ ሕሞት ዝተጻሕፈ ጽሑፋት ክፍጸሙ ማለት እዩ። ጽሑፋት ምእታን ክፍጸሙ እዩ እዚ ኩሉ ኮይኑ። የሱስ ደቀ መዛሙርቱ ኩሎም ሓዲጎሞ ከም ዝኸዱ ኣቐዲሙ ኣብ ቁጽሪ 27 ተዛሪቡ ነይሩ። ግና ኩላቶም ብፍላይ ግን ጴጥሮስ ህይወትና ንምውፋይ ድልዋት ኢና ኢሎም ነይሮም። ግን እቲ ንሳቶም ዝበልዎ ዘይኮነሲ እቲ ኢየሱስ ክርስቶስ ዝበሎ ኣብ ቁጽሪ 50 ተፈጻምነት ክረክብ ከሎ ኢና ንርኢ ዘለና። ኩሎም ከዓ ሓዲጎሞ ሓደሙ። ነጸላ ተኸድነ ጎበዝ ድማ ሰዓቦ፣ ንዖኻ ክሓዝዎ፣ ንሱ ግና ነጸላኡ ሓዲጉ ጥራይ ዝባኑ ሓደመ ይብለና። ሓደ ጎበዝ ንኢየሱስ ክስዕቦ ፈቲኑ ማለት እዩ። ቁሩብ ፈቲኑ፣ እቲ ፈተንኡ ግን ፍሹል ኮይኑ። ስለምንታይ እንድሕር ደኣ ኢልና ቅዱሳነይ፣ ኢየሱስ ኣቐዲሙ ኩላትኩም ገዲፍኩም ንክትከዱ ኢኹም ኢሉ ስለ ዝነበረ እዩ። ኢየሱስ ኢሉ ማለት ኮይኑ ማለት እዩ። ዋላ እውን ንቁሩብ ግዜ ክስዕብ ተፈተነ፣ ክሳዕ ነቲ ዝተኸድኖ ነጸላ ሓዲጉ ክኸይድ ኮይኑ ማለት እዩ። ቅዱሳነይ፣ ነቲ ጎይታ ዝበሎ ረጊጽካ ምኻድ ሳዕቤን ኣለዎ። ስለዚ ጎይታ እንተኢሉ ነቲ ንሱ ዝበለና ንእመኖ። እግዚኣብሔር ሽሙ ብሩኽ ይኹን። ዝረዳኣና ኣምላኽ ሽሙ ይባረኽ። ጎይታ ይባረኩም። ናይ ሎሚ ተዳለዮ ዝነበርኩ መጽናዕቲ ኣብ ዘወዲአ ኣለኹ። ኩላኽና እዳውና ነልዕል፣ ጸሊና ክንውድእ ኢና። ኢየሱስ ክርስቶስ ጎይታ እዩ።